سلام كميت خانو كبرات تخاطات التي جي استوديو نحجز تدالو زيناتات حيزلكم مسي اللخو سناي مكتتال President Gizyaum Mihdar Tigray Getachew Reddan Mikutulo General Tsadqanin Lomsenbet 15 Meskerem 2024 ne Hizbi Shire Nda Sillase Akhiba Kakaydulo Abzufotelulo Kebir Teqawmo Getimwom Kibel Be Video Tesenniw Zetezergeha Habreta Galitsom አብቲ አብ ከተማ ሽረ ሎሚ አብ ልዕሊ ፕሬዚደንት ጌታቸው ጀነራል ጻድቃንን ዘጋጠመ ከቢድ ህዝባው ተቋውሞ ዝገለጽ ተዘርግሒ ዘሎ ቪዲዮ ቀተልትናን ወረርትናን በሕጊ ክሕቶትና ተገብአ ናጻ ዝሰደደ አካል አኺባ ክገብረልና ኣይክእል ዝብል ናይ ተቋውሞ ዘረባ ዝስማዕ ኮይኖም ዝድማ ኣብ ወንበር ውድብ ህወሓት ዶክተር ደብረጽዮን ገብረ ሚካኤል ኣብዚ ሳልስቲ ካብቶም ሰባት ረሺኖም ብገደል ዘጽደፉም ኣብ ማሕበረ ደጎን ካልኦት ከባቢታትን ብጃምላ ዝረሸኑን ምሩዃት ወታደራት ፌደራል ብዘይ ኣፍሉጥና ናጻ ለቂቖም ክብል ድሕሪ ምዝራቢኦም ድሕሮ ካብ ጉዳያት ኮሚኒኬሽን መንግስቲ ትግራይ ዝተዋህበ መግለጺ ከም ዝሕብሮም ሎሚ 5 መስከረም 2017 ዓመተ ምህረት ግእዝ ኣብ ከተማ ሽረ እንዳስላሰ ናይ ህዝቢ መድረኽ ንምክያድ መደብ ተታሒዙ ምንባሩ ብምሕባር ዝተወሰኑ ኦሪንቴሽን ተዋሂብዎም ዘኣተዉ ሰባት ነቲ መድረኽ ንምህዋኽ ኮነ ኢሎም ምንቅስቓስ ምግባር ጀሚሮም ዝብል እዩ ዝበዝሐ ኣብቲ ኣዳራሽ ዝተረኸበ ሰብ ብፍላይ ድማ እቲ መንእሰይ እቲ መድረኽ ግድን ክኬዳለዎ ዝብል ሓያል ድምፂ ናብ ምቅላሕ ስለ ዝኣተውም ናይቲ ህዝቢ ብፍላይ ናይቲ መንእሰይ መንፈስ ንምሕላው ክበሃል እቲ መድረኽ ንኻልእ እዋን ዝተቐየረ ኮይኖም ኣብዝሓፀረ እዋን ከዓ ክቕፅል እዩ ክብል ከዓ መግለፂ ኮሚኒኬሽን ግዜያዊ መንግስቲ ትግራይ ሓቢሩ ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤል ብሶሉስ 10 መስከረም 2024 ንእዋናዊ ኩነታት ትግራይ ኣመልኪቱ ኣብ ዝሃቦ ጋዜጣዊ መግለጺ ኣብ መንጎ ሰበ ስልጣን ክልል ትግራይን ኤርትራን ርክባት ክግበር ምጽንሑን ክቕጽል ምዃኑን ብወግዒ መዝራቡ ስዒቦም ኣብ ትግራይ ዝነበሩ ከባቢ 400 ምሩዃት ሰራዊት ፌደራል ኣብ ልዕሊ ንጹሃት ሰባት መርሸንቲ ፈጺሞም ንሕና ከይፈለጥና ናጻ ተለቒቖም ዘሐዝን እዩ ክብል ምዝራቡ ዝዝከር እዩ እቲ ኣብ ወንበር እዚ ዝብል ዘሎ ኣብዚ እዋን ህወሓት ኣብ ክልተ ጉጅለ ተገሚዑ ኣብ ከቢድ ፖለቲካዊ ቁልውላው ተሸሚሙ ኣብ ዝርከበሉን ክልቲኡ ጉጅለታት በብመንገዱ መግለፂታት ኣብ ምሃብ ተፀሚዱ ኣብ ዘለወሉን መድረኽ እዩ መራሕቲ ህወሓት ድሕሪ ደማዊ ኩናት ትግራይ ምስ ሰበ ስልጣን ሻዕብያ ዘለዎም ርክብ ብወግዒ ክዛረቡ እዚ ንፈለማ እዋን ኮይኖም ዶክተር ደብረጽዮን ድሕሪ ስምምዕ ፕሪቶርያ ምስ መንግስቲ ፌደራል ጥራይ ዘይኮነ ምስ ሰበ ስልጣን ኤርትራን ሓይልታት ፋኖን ርክባት ብምግባር ሰላም ክንፈጥር ኣለና ብዝብል ተበግሶ ኣቶ ጌታቸው ረዳ ባዕሉ ዝመርሖ ልኡኽ ትግራይ ምስ ሰበ ስልጣን ኤርትራ ከምዚ ተዘራረበ እዩ ገሊፆም እዚ ድማ ብኣፍልጦ ፈጻሚ ስራሕ ህወሓትን መንግስቲ ፌደራልን ከም ዝኾነ ወሲኹ ዝገለጸ ዶክተር ደብረጽዮን ገብረ ሚካኤል ክቡር ቀዳማይ ሚኒስትር ኣብይ እውን ባዕሉ ሻዕብያ ምሳኹም ከቢድ ቅርሒ እንትለዎም ባዕልኹም ተራዳድኡ ኢሉና ኣይ ክብል እውን ተዛሪቦም ድሕሪ ኩናት ትግራይ ስምምዕ ፕሪቶርያን መራሕቲ ህወሓትን ኤርትራን ኣብየናይ ጉዳይ ከምዚ ተዘራረቡ ግና እቲ ኣብ ወንበር ብንጹር ኣየቐመጠን እዚ ኣብ መንጎ ሰበ ስልጣን ኤርትራን ትግራይን ክግበር ዝጸንሐ ተደጋጋሚ ምዃኑ ዝገለጹ ርክባት ብፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ ዝምራሕ ምዃኑ ዝጠቐሰ ዶክተር ደብረጽዮን ኣብዚ እዋን ካልእ መልክዕ ንኽሕዝ ብነበር ኣመራርሓ እናተባህለ ዝግበር ዘሎ ዘረባታት ቁኑዕ ኣይኮነን ክብል እዩ ገሊጾም
አቶ ጌታቸው ረዳነቲ አበዛ ሐለፈ ወርህ ዝተኻየደው ጉባኤ ህወሓት ሕጋውነትን ተቀባልነትን የብሉን ብዝኾነ ይኹን መንገዲ ካብ ተሓታትነት ኣምሊጦ ናብ ስልጣን ክምለስ ዝመጣጠር ዘሎ ጉጅለ ብሃታሃታ ዘካይዶ ዘሎ እዩ ብምባል ከም ዘይሳተፍ ኣብ ዝገለጸሉ እዋን ላዕለዎት መራሕቲ ህወሓት ምስ ናይ ደጋ ሓይሊ ብምትሕብባር ከሲሱ ነይሩ። ንሱ ኣብቲ ንጋዜጠኛታት ዝሃቦ መግለጺ እዚ ኩሉ ዝግበር ዘሎ ብድሌት ኣርባዕተ ላዕለዎት መራሕቲ ትውድብ ጥራይ ምዃኑ ብምሕባር ደጀን ክኾነና እዩ ዝበልዎ ናይ ወፃእ ሓይሊ ተኣማሚኖም ዝገብርዎ ዘለውን ናብ ዘይተደልየ ጸገም ክእትወና እዩ ክብል ተሰሚዑ እዩ። እቶም ኣርባዕተ ዝበሎም ላዕለዎት መራሕቲ እቲ ውድብ ይኹን ደጀን ክኾነና እዩ ዝበልዎ ኢሉ ዝጠቐሶ ናይ ወፃእ ሓይሊ ግን ብስም ኣይጠቐሰን። ነዝን ብተመሳሳሊ መንገዲ ክላዓል ዘጸንሐ ርክብ ኤርትራን ትግራይና መልኪቱ ምላሽ ዝሃበ ዶክተር ደብረጽዮን ጻዕርናን እቲ ዝግበር ዘሎ ዝርርብን ንሰላም እዩ ክቕጽል እውን እዩ ክብል እዩ ተሰሚዑ። ብመሰረት መግለጺ እቲ ኣብ ወንበር ህወሓት ብሳልና ዝተገብረ ምርድዳ ኣብ ዶባ ትግራይን ኤርትራን ዝነበረ ጸጥታዊ ኩነታት ከም ዝተፈትሐ ጠቒሶም ካልእ ዓበይቲ ጉዳያት ግን ብመንገዲ መንግስቲ ፌደራል ከም ዝፍታሕ እዩ ገሊጾም። ኣብ እዋንቲ ህወሓት ዝዕብልሎ ይህ ወደግ ዝመርሖ መንግስቲ ኢትዮጵያ ኣብ 1998-2000 ደማዊ ዶባዊ ግጭት ኢትዮ ኤርትራን ተኻይዱን ንዓመታት ብሰንኪ ዝቐጸለ ሃዋህ ኣይሰላማይ ኩናት ኣብ መንጎ ክልቲኦም ወገናት ከቢድ ምትፍናን ከም ዝጸንሐን ዝፍለጥ እዩ። ነቲ ዶባዊ ጉዳይ ንምፍታሕ ኣብ መንጎ ክልቲኦም መንግስታት ድሕሪ ዝተበጽሐ ስምምዕ ኣልጀርስ እውን ክልቲኦም ብወግዒ ተራኺቦም ዝተዘራረብሉ ኩነታት ከምዝየለ እዩ ዝሕ በር ኣብ ሚያዝያ 2018 ቀዳማይ ሚኒስትር ኣብይ ናብ ስልጣን ምስ መፀ ህወሓት ዕብለላኦ ናብ ትግራይ ጥራይ ምስተሓፅረ ግን ዶባት ክልቲኡ ሃገራት ኣብ ዝተኸፍተሉ ሰበ ስልጣን ኤርትራን ትግራይን ኣብ ዶብኦም ሓጀር ሑመራ ከም ዝተራኸቡ ይዝከር። ድሕሪ 20 ዓመታት ኩናትን ሃዋህ ኩናትን ብ7 ጥሪ 2019 ኣብ ከባቢ ኦም ሓጅር ዝተራኸቡ ኢሳያስን ዶክተር ደብረጽዮንን ዝርዝር ናይ ትሽዑ ዝተዛረብዎ ጉዳያት ብዕሉ እኳ እንተዘይተገልጸ ውልቀ መላኺ ኢሳያስ ኣብ ዝሃቦ ቃለ መጠይቕ ግና ነቲ ብወገን መራሕቲ ትግራይ ኣብቲ እዋን ይግበር ነይሩ ዝበሎ ምድላው ኩናት ኣየድልየኩምን እዩ ኢሉ ከም ዝመዓደ እዩ ገሊጹ ነይሮም። እዚ ሕጂ ብኣፍልጦ ቀዳማይ ሚኒስትር ኣብይ ዝግበር ዘሎ ዝተባህለ ርክባትን ትሕዝቶኡ ግና ብወግዒ ኣይተነፀረን። ነዚ ርክብ ዝምልከት እውን ብወገን ኤርትራን ኢትዮጵያን ዛጊት ዝተዋህበ ምላሽ የለን። በዓል መውሊድን ክኽበር ንተመዛበልትን ጽጉማትን ብምሕጋዝ ክኸውን ከም ዘለዎ ፕረዚደንት ላዕለዋይ ቤት ምኽሪ ጉዳያት እስልምና ትግራይ ሼኽ ኣድም ዓብደልቃድር ጸዊዖም። መበል 1499 ዓመተ ሂጅራ በዓል መውሊድ ነቢ መሐመድን ክኽበር ንተመዛበልትን ጽጉማት ወገናትናን ብምትሕግጋዝን ብምትሕልላይን ክኸውን ከም ዝግባእ ዝገለጸ ፕረዚደንት ላዕለዋይ ቤት ምኽሪ ጉዳያት እስልምና ትግራይ ሼኽ ኣድም ዓብደልቃድር ትግራይ ኣብ ቅነ ምእተዋ ሓዱሽ ዓመት ንዝኽበር መበል 1499 ዓመት በዓል መውሊድ ነቢ መሐመድ ኣመልኪቶም ንተኸተልቲ ሃይማኖት እስልምና ሰናይ ትምኒቶም ኣብ ዝገለጹሉ እዮም። ካብ መንጎ ዓበይቲ ሃይማኖታዊ በዓላት እስልምና ሓደ ዝኾነ በዓል መውሊድ ብደረጃ ሃገር ምኽባር ዝተጀመረ ኣብ ትግራይ ከም ዝኾነ ዝገለጹ ሼኽ ኣደም ሃይማኖታዊ ኣስተምህሮ ነቢ መሐመድ ዝካየደሉን ጽጉማት ዝዝከሩሉን ዝሕገዙሉን በዓል ምዃኑ ይዛረቡ። ኣብ በዓል መውሊድ ተኸተልቲ እቲ እምነት ምስ ተመዛበልትን ካልኦት ጽጉማት ወገናትናን ብሓባር ተሓጒሶም ክሕልፍዎም ዝጸንሐ ባህሊ ምትሕግጋዝን ምትሕልላይን ክጠናኸርን እውን ሼኽ ኣደም ጸዊዖም እዮም ክብል እቲ ሓበሬታ ገሊጹ። ናብ ሎሚ ሰንበት 15 መስከረም 2024 ኣብ ዘውግሕ ለይቲ ካብ ፈረንሳ ናብ ዓዲ እንግሊዝ ዝሰጉሩ ስደተኛታት ፅዒና ትጓዓዝ ዝነበረ ጃልባ ብምጥሓላም 8 ሰባት ምማቶም ሰበ ስልጣን ፈረንሳ ሓቢሮም። እዚ ድሕርቲ ቅድሚ ሰሙን ዝተሰምዐ ህፃናትን ነፍሰ ጾርን ዝርከብዎም ዘስካሕ ክሕሞት 12 ኤርትራውያን ስዒቡ ዘጋጥም ዘሎ ፍጻመ ምዃኑ ዝገለጹ ሰበ ስልጣን ፈረንሳ እታ ናይ 15 ሰባ ንእሽቶ ጃልባ ልዕሊ 60 ስደተኛታት ጽዒና ከባቢ ሰዓት 1 ናይ ለይቲ ካብ ገማግም ባሕሪ ከተማ ኣምብሌቲዝ ከም ዝተበገሰት ሓቢሮም።
አብት ከባቢ ተዋፊሮም ዝርከቡ ሐልዋ ባህሪ ከድሕነዎም አብ ዝፈተኑሉ ህይወት እቶም 8 ሰባት ከትርፉ ከምዘይ ከኣሉን ካልኦት 53 ሰባት ግና አድሕነም እዮም ዝበለ እቲ ሓበሬታ ኣብዚ መስመር ዘጋጥም ዘሎ ተደጋጋሚ ሓደጋ ንምግታእ ልዑል ፃዕሪ ከም ዘድሊ ኣፍሊጦም نلعلي كل التعامات أبك بيتكوينات تصميدن زركبا هاقرات روسيان يكرينن بمنغونينت عبرات إمارات عرب لعلي كل التميت مروخات تلاواويتن روسيا أبزك ربا أوان أبزوبا كروسك أبزتخيد وغز تماروخو وتهدر زركبوام ميتن سلستن يكريناوين كمز فتحات منستر مكلخال تهاقر أفليتن አብ መንጎ ሩሲያን ዩክሬንን ዝከር ዘሎ ኩናት ዝበዝሓ ሃገራት ዓለም ምስ ሓዲአን ፀግዕ ሒዘና ኣብ ዝርከባሉ እዋን ምሩዃት ንምልዋጥ ዘማቻቸት ሕብራት ኢማራት ዓረብያ ካብ ክልቴን ሃገራት ከም መንጎኛ ኮይና እምነት ዝረኸበት ሕብራት ኢማራት ዓረብ ቅድሚ ሕጂ እውን ምሩዃት ንምልዋጥ ኩነታት ኣመቻችኣ ትፈልጥ እያ ፕሬዚደንት ዩክሬን ቮሎዲሚር ዘለንስኪ ዝተመልሱ ወታደራት ዘርእስ እሊ ብምልጣፍ ወታደራትና ናብ ዓዶም ተመሊሶም ኣለዉ ዝብል መልእኽቲ ኣስፊሮም ኣብዝ ሓለፈ ወርሒ ነሓሰ ሓይልታት ዩክሬን ዶብ ሩስያ ብምጥሓስ 30 ኪሎ ሜትር ናብ ዞባ ክሩስክ ብምእታው ሃንደበታዊ መጥቃዕቲ ምፍጻሞም ዝዝከር እዮም ፕሬዚደንት ዘለንስኪ ካብቶም ዝተፈትሑ ወታደራት ዩክሬን ኣባላት ዝተፈላለዩ ወታደራዊ ኣሃዱታት እቲ ሃገር ዝኾኑ 82 ተራ ወታደራትን 21 መኮንናትን ይርከብዎም ፕሬዚደንት ዘለንስኪ ወሲኹ እቲ ሰራዊት ንርእሰ ከተማ ከይብ ሓዊሱ ወሰንቲ ከተማታት እቲ ሃገር ካብ ወራር ሩስያ ንምክልኻልን ሓራ ንምውፃእን ኣብ ዝተኻየዱ ውጋኣት ከም ዝተማርኹ ሓቢሮም ብኻልእ ወገን ድማ ሩስያ ዝተማርኹ ወታደራታ ከም ዝተፈትሑን ኣብ ጎረቤት ሃገር ቤላሩስ ከም ዘለውን ኣረጋጊጻ እቶም ወታደራት ናብ ሩስያ ቅድሚ ምምላሶም ኣድላይ ስነ ኣእምሮኣውን ሕክምና እውን ደገፍ ረኺቦም ምስ ኣባላት ስድሮም ክራኸቡ ምዃኖም ከዓ እቲ ሓበሬታ ኣረዲኡም ዩክሬን ኣብ ዝሓለፈ ወርሒ ነሓሰ ንገለ ግዛኣታት ሩስያ ሃንደበት ድሕሪ ምውራር ኣብ ዝተኻየዱ ምልዋጥ ምሩዃት ብድምር 230 ምሩዃት ሓራት ተለቂቖም ኣለዉም ዩክሬን ኣብ ዞባ ኩርዲስታን ሩስያ ዘካየደቶ ውራር ሓይልታት ሩስያ ካብቲ ኣብ ምብራቃዊ ዞባ ዝገብርዎ ዝነበሩ መጥቃዕቲ ንምዝባዕ ዝዓለመ ምዃኑ እዩ ዝእመነሎም እዚ ሕጂ ዝካየድ ዘሎ ምልዋጥ ምሩዃት ሰራዊት ዩክሬን ንሓያሎ ግዛኣታት ሩስያ ምውራሩ ስዒቦም ሩስያ ሓያሎ ቦታታት ዳግማይ መሊሳ ከም ዝሓዘት ኣብ ዝግለጸሉ ዘሎ እዋን እዮም ሚኒስትር ምክልኻል ሩስያ ብሓይልታት ዩክሬን ዝተታሕዙ ከባቢታት ዳግማይ ከም ዝተቋጻጸረን ብፍላይ ድማ ንወታደራዊ ስርሒታት ኣገደስቲ ተባሂለን ዝተገልጸ ዓድታትን ማእከላትን ከም ዝሓዘን ትማሊ ቀዳም ኣብ ዘውፅኦ መግለጺ ኣፍሊጡ እዮም